ብዛዕባ ናይ ዲጂታል መታወቂያ ወይ ድማ ፋይዳ ዘለዎ ጥቕምን ጠንቅን ወይ ድማ ዘለዎ ሙዝን መዘዝን በተለይ ድማ ምስ ናይ ባንኪ ወይ ድማ ማሕበራዊ ህይወትና ምትእሳር ዘምጾ ጥቕምን ጉድኣትን ሓቢርና ዝርዝር ክንርኢና ብዙሕ ሰብ እናገለጾ ብዝተፈላለየ መገዲ ዝርከብ ያው ከም ዝፍለጥ ኣብዚ ቅነዚ ኩሉ ኣብ ገጠር ይኹን ኣብ ከተማ ዝነብር ሕብረተሰብና በቃ ኩሉ ተደናጊጹ ናብ ባንኪ መታወቂያ ኣብ ምውፃእን ከምኡውን ኣብ ባንክታት ወረፋ ሒዝካ ናይ ነዊሕ ሰዓታት ናይ ምጽባይ ብማይ ዝቁፀር ሰብ ከምኡ ሓሊፉ ድማ መጨረሻ ዘይብሉ ታራ ወረፋ ብምሓዝን ብጣዕሚ ሰብ ሕብረተሰብና ገጠር ይኹን ኣብ ከተማ ኣብ ርሑቕ ይኹን ኣብ ቀረባ ዝርከብ ከምኡውን ናይ ጥዕና ጸገም ዘለዎም ማለት እውን ናይ ምርኣይ ምስማዕ ወይ ድማ ናይ ኣእምሮ ጸገም ዘለዎም ዝተፈላለዩ ችግር ጸገም ዘለዎም ወገናትና ብጣዕሚ እናተሸገሩ ኢኻ ትሪኦም ማለት እዩ። ሕጊ ብዘይ ፋይዳ ዝኾነ ይኹን ነገር ክትገበር ክትሸጥ ይኹን ክትልውጥ ይኹን ክትንቀሳቐስ ኣይትኽእልን ዝብል መምርሒ ስለ ዝመጸ ኩሉ ላዕላይ ታሕታይ እናበለ ድኻም ኣብ ገልታዕታዕ ከም ዝርከብ ኩላህና ንፈልጦ ኢና። ስለዚ ድማ ብኸመይ ኢና ብቕልጡፍ ኣገልግሎት ክንረክብ ንኽእል ወይ ድማ ፋይዳስ ድቡቕ ምስጢር እንታይ ዓይነት ኣለዎ ወይ ከዓ ጉድኣት እንታይ ከምፅልና ይኽእል ብዝብል መገዲ ዝርዝር ክንርኢና ያው ምስ መብዛሕትኦም ናይ ባንክ ሰራሕተኛታት ማናጀር ተራኺበ ነይረ ኣነ ዝርዝር ናይቱ ኣሰራርሓ ከይዲ ድማ ኣብዚ ክሪአኩም እየ። ከምኡ ድማ ብዙሕ ሰብ እናተንተኖ ዝርከብ ዲጂታል መታወቂያ ወይ ድማ ፋይዳ ቀፂሉ ኸ ናብ ምንታይ ሓደጋ የእቱ ወይ ድማ እንታይ እዩ ጥቕሙ ብዝብል መገዲ ድማ ብዙሓት እናተርጎምዎ ዝርከቡ እቲ ብሓደ ወገን ጠቃሚ ክንብለሉ ንኽእል ቡቲን ዝጥቀም ዝነበረ ሰብ ወይ ድማ በብቀበሊኡ በብቦታ ሽም ብምቅያርን ብዝተፈላለየ መገዲ ናይ ባንኪ ይኹን ወይ ድማ ናይ ዝተፈላለየ ናይ መንበሪ መንነትን ዝጥቀም ዝነበረ ሰብ ንዙይ ድማ ሓንትን ብቻ ካልኣይ ዘይድገመሉ ዓሸራጣት ናይ ኢድ ከምኡውን ናይ ዓይኒ ናይ ገጽ ናይ ኩሉ ዓሸራ ስለ ትለዓል ናይ ምድንጋር ቦታ የብሉን ማለት እዩ። ካብዚ ሓሊፉ ጉድኣት ድማ ታዩ ክንርኢ ከለና ልክዕ ብብዙሕ መጽሓፍታት ወይ ድማ ትሚታት ዝግለጽ ዝነበረ ናይ መጨረሻ ዘመን ምልክታት ምጽኣት ክረአዩ ዝብለና ሳጥናኤል ጎልዘ ኢትዮጵያ ወይ ድማ ፍካሬ ኢየሱስ ሓደ መጽሓፍታት ናይ ትንቢት ጥራይ ዘይኮነ ኣብ መጽሓፍ ቅዱስ ራእየ ዮሐንስ ዝገልጾውን ሕድሕድ መቆጻጸር ገይሮም ዝውዕለሉን ዝጓዓዘሉን ዝኸደሉን መንገዲ ናይ ምቁጽጻር መንገዲ ክፈጥሩሉ እዮም። እዚ ተዘይማሊኻ ናብ እግዚአብሔር ናሰዓምካ ቤተክርስቲያንን ወይ ድማ ኣብ ካሊ ተጸጊዕኻን እትነብር ተኾንካ ድማ ዝተገለልካ ንሕብረተሰብካ ዘይትረክብ ከተማ ዘይተኣቱ ዝኾነ ይኹን ነገር ጨው ይኹን በርበረ ወይ ድማ ክዳን ወይ ድማ ካልእ ዝኾነ ይኹን ዓይነት ነገር ክትገዝእ ኣይትኽእልን ወይ ድማ ከተማ እውን ክትኣቱ ኣይትኽእልን ካብ ሕብረተሰብካ ተገሊልካ ናይ ባዕልኻ ካልእ ዓለም ንውልቅኻ ትነብረሉ ዓለም እዩ ዝኸውን። ስለዚ እቶም ናብ ቤተክርስቲያን ተጸጊዖም ክንሰግሮ ኢና ዝፈተና ዝኢሎም ካብቱ ኣርዌ መንግስቲ ርሒቆም ዝነብሩ ሰባት ድማ ኣይክሰልጦምን ኣይክቐንዖምን ድሑራት ንክኾኑ እዮም ኣብቲ ሽዑ ሰዓት ብዙሕ ምንግልታዕ ንክበጽሖም እዩ ኢሉ ዘቐመጦ መጽሓፍታት ኣሎ እና ብዙይ ብምቕጻል ድማ ዲጂታል ካርዲ ቀጥታ ናይ ናፍቲ ኣረማዊ ወይ ድማ ናፍቲ ናይ ሰይጣን ግብሪ ዝሰግደሉ ቦታ ዘይኮነስ ናብኡ ዘተሓሕዝ ሊንክ እዩ። ምክንያቱ እዚ ካርዲ እዚ መጀመርያ ኣውፅእ እናበሉ ጠቃሚ እዩ ብከምዚ መንገዲ ኢሎም ብጥቕሚ ገይሮም ብመንጎ ብስብከት ብዝተፈላለየ መገዲ ገይሮም ንክትወስድ ይገብሩካ ካብኡ ፍርቂ ህዝቢ ወይ ድማ ዝበዝሕ ህዝቢ ምስ ወሰደ ዝተረፈውን ብግዳጅ ይኸውን። ካብኡ እንድሓር ካብኡ ቀፂሉ ድማ እቲ ካርዲ ክጠፈካ ይኽእል ክባላሽወካ ይኽእል ብዝተፈላለየ መንገዲ ንምንታይ ኢኻ ኣብ ጅባኻ ካርዲ ሒዝካ ትዘር ማይክሮቺፕ ዝበሃል እንፈልጦ ኣብ ነብስኻ ዝቕበር ንምንታይ ኢኻ ምስ ባዕልኻ እስካ ብሂወት ዘለኻ ልክዕ ንዘለኣለም ዘገልግለካ ካኻ ዘይፍለ ኣብ ቆርበትካ ዝቕበር ዘይትገብር ብዝብል መንገዲ ናብ ቆርበቶም ዝቕበር ገይሮም ብከምዚ ዓይነት መለለይ ክገብሩ እዮም። ብዙይ ድማ ናይ ሕድሕድ ዓሸራ ምሉእ ነብስኻ ልክዕ ከም ስክሪን እትግልገለሉ ወይ ድማ ኣውን ሃለውን ንኣኻ ኦን ናይ ምግባርን ኦፍ ናይ ምግባርን ዓቕሚ ክህልዎም እዩ። ናብ ድልየቶም ልክዕ ከም ሪሞት ቀጥታ ኣንደር ኮንትሮል እንድሕር ገይሮምካ ድማ ናቶም ተላኣኽን ናቶም ተኣዛዝን ወይ ድማ ካብቲ ዝደለይዎ ሓሳብ ክትወፅእ ኣይትኽእልን ኣብ ወጥመዶም ኣቲኻ ኣለኻ ማለት እዩ። ስለዚ ድማ ናብቲ ንሶም ዝደልይዎ ዓለም ንኽእትውካ ግዴታ ክገብርዎ እዮም ይብለና ማለት እዩ። እና ንዙይ ንክንፈልጥ ወይ ድማ ንዙይ ንክንስዕር ሓይሊ እኳ ዘይብልና እንትኾነ ብዝኾነ ግን መጻኢ ትውልዲ ወይ ድማ ንሕና ንመጾ ዘለና ግዜ ብጸሎትን ብናይ እግዚአብሔር ሓይሊ እንተዘይኮይና ንሕና እኳ ዓቕሚ የብልናን። ያው ከም ዝፍለጥ ኩራት ተኸታተልቲ ኩላትና እንፈልጦ ኣብ ዝቐረባ ግዜታት እናመፁ ዘለዉ ብዙሓት ሓደሽቲ ነገራት ዝተፈላለዩ ቴክኖሎጂ ከም ዝፍለጥ ሰብ ከም እንቋቁሖ ከም ደርሆ እናጨጭሑ እናፍረዩ በብዝሓ ሰብ ኣብ ማሽን እትዮም እናፍረዩ ወይ ድማ ከም ሮቦት እናንቀሳቀሱ ንሰብ
ዘማዕውል ወይ ድማ ዝሰርሕሉ ግዜ ደሪሱ ከም ዘሎ ኩላህና ንፈልጦ ኢና በተለይ ድማ ብልጌት ዘይፈልጥ ሰብ የለን ዝለዓለ ናይ ሶፍትዌር ወይ ድማ ናይ ጥራት ዘለዎም ኤሌክትሮኒክሳት ስማርት ዝኾኑ ኣቑሑ መምረቲ ወይ ድማ ምንጭ ዝኾነ ብልጌት ናይ ዓለምና ሓያል ገባሪ ብዙሕ ፈጠራ ስራሕታት ዝኾነ ብልጌት ኣውፅይዎ ዘሎ መምርሕታት እቅድ ሒዝዎ ዘሎ ያው ካብ ሕዚ እንድሓር ስማርት ሞባይል ክድብርያ ክጓሓፋ ከም ዘለዎን ኣብ ነፍስኻ ዝቕበር ናይ ኣገልግሎት ኩሉ ዓይነት ትረኽበሉ መገዲ ነፍስኻ ባዕሉ እንድሕር ተቐቢርዎ ባዕሉ ሞባይል እዩ ባዕሉ ቲቪ እዩ ባዕሉ ኩሉ ዓይነት ኣገልግሎት እዩ እንተደሊኻ ትድውል እንተደሊኻ ትንቀሳቀስ ኩሉ ዓይነት ኣገልግሎትካ ልክዕ ብናይ ባዕልኻ ነፍሲ ማለት እዩ ኣብ ነፍስኻ ዝቕበር ብኸምዚ ክኸውን ኢሎም ዛጊድ ከምቲ ኣብ ስክሪን እንሪኦ ኣለና ኣገልግሎት ጀሚሮም እዮም ዝርከቡ ብዝኾነ ብጣዕሚ ብዙሕ ነገራት እዩ ኣሕዋተይ እቱ ዘለናዮ ዝመፀና ዘሎ ዓለም ናበይ ከም ተብል ዘላ ዓለም ካብ ግዜ ናብ ግዜ ኣብ ህዋ ዘሎ ኣብ ጠፈር ዘሎ ኣብ ትሕቲ መሬት ዘሎ ኣብ ባሕር ዘሎ ዝርያ ምላሽ ኩሉ በፂሖምዎ እዮም ንሕና ምንም ዓቕሚ የብልናን ምስቶም ሓያላት ኢና ባህልቲ ልዕሊ እግዚኣብሔር ሓያል የለ ድሞ ባዕሉ ይሓልወና ወይ ድማ ባዕሉ ይጠብቐና ክብል ይደሊ ብምቕፃል ናብ ፕሮግራመይ ከኣቱ ምንም ዓቕሚ የብልናን ግን ኣብቲ ዝመፅእ ዘሎ ግዜ ግን እንታይ ዓይነት ግዜ እናተቐያየረ ከም ዝመፅእ ዘሎ ሃይማኖትናን እምነትናን ወሒድና ናፍቲ ዝብለና ኣረማዊ ከይንሰግድ ወይ ድማ ኣብኡ ንኸይንበፅሕ ናቱ ሊንክ መንገዲ ዘርእየና ዘሎ ምፅሓፍ ድማ ትግዘውን ናይ ምድራስ ኩነታት ከም ምዃኑ ኢና ክንገንዘበሉ ንኽእልና ብዙ መንገዲ እዚ ዝኣመነሉ ከኣምነሉ ይኽእል ዝኣመነሉ ድማ ናይ ባዕሉ ሓሳብ ማለት እዩ ብዙ ቀፂና ናፍቲ ናይ ባንኪ ኣገልግሎት ኣብ ግገዛና ኩላትና ካብ ላዕላይ ታሕታይ እናበልና ብዙሕ ተሸጊርና ወረፋ ሒዝና ተፀጊምና ተዳፊና ከምታት እናበልና ንብል ኣሰራርሓ ሊንክ ከሪአኩም እየ በዚኣ ኢና ድማ ኩላትና ኣብ ገዛና ኮይና ሕድሕድ ናይ ባንክታት ኩሉ ክንሰርሖ ኢና ማለት እዩ ካብዚኣ ተኸታተሉና ሓደ ኢልና ናብ ክሮም ኣፕሊኬሽን ኣቲና መጀመርያ ኣና ንገብር ኩሉ ናይ ባዕሉ እዚ ሊንክ እዚ መጀመርያ ኣብዚአን 8 ዝርዝር ኣለዋ እዚአን ከመይ ከም ዝትግበራ እየ ዝርዝር ከሪአኩም ማለት እዩ ናይ ኮመርሻል ባንኪ ኢትዮጵያ እንድሕር ኮይኑ ናይ ሲቢኢ ናይ ኢትዮጵያ ንግዲ ባንክ እንድሕር ኮይኑ ማለት እዩ ሲቢኢ ፋይዳ ኢልና ኢና ብዛ ሊንክ እዚኣ ከምዚኣ ጌርና ሰርች ንገብር ኣለና ማለት እዩ ኣዋሽ ወይ ድማ ወጋገን ወይ ድማ ቡና እንድሕር ኮይኑ ከዓ ከምዚ ፋይዳ ቡና ባንክ ወይ ድማ ፋይዳ ወጋገን ባንክ ፋይዳ ኣዋሽ ባንክ እናበልና ፋይዳ ኣቢሲኒያ ባንክ እናበልና ከም እናበልና ንቕፅሎ ማለት እዩ ነንሕድሕድ ተባዕተ ወገን ዝኸፈተ ቡክ ተሊና ምስ ኣርባዕቲኡ ምስ ኩሉ ክነተሓዞ እኒአና ማለት እዩ ያው ከም ዝፍለጥ ዝኾነ ይኹን ዓይነት ኣካውንት ከም ዘይኽፈት ካብ ትማሊ ዕለት ሓደ ዝርዝር ከድና ካብቶም ማኔጀራትን ኣብቲ ባንክ ዘለዉ ሰራሕተኛትን ካብ ዝረኸብናዮ ኢንፎርሜሽን ከነካፍለኩም ካብ ዕለት ሓደ ብፈረንጂ ህዚ ዝሓለፈ ዝሰሙን እዚ ማለት እዩ ካብኡ ንድሓር ዝኾነ ይኹን ኣካውንት ንኸይኽፈት እዩ መምርሒ ወሪዱ ዘሎ ብዘይ ፋይዳ መታወቅያ ብዘይ ንሱ ዝኾነ ይኹን ነገር ከይኽፈት መምርሒ ወሪዱ ኣሎ ካብኡ ቀፂሉ ተኸፊቱ ፅንሐ ድማ ክተወቱን ክተውፅን ግዜ ዘውቅዐሉ መዓንቲ ድማ ኣብ መጋቢት 30 ኢልዎ ዘሎ እስካብ መጋቢት መጨረሻ ኢልዎ ዘሎ እስካብ መጋቢት መጨረሻ ተኸፊቱ ነበረ ቡክ ክንግልገለሉ ኢና ካብኡ እንድሓር ግን ዝነበረና ቅርሺ ይኹን ካልእ ይኹን ኦልሬዲ ኣይንጥቀመሉን ዘለና ካብቲ መውፃእ ይኹን ኣሎ ብዘይ ፋይዳ ምንቅስቓስ ይኹን መውፃእ ምእታው ኣይከኣልን ማለት እዩ ካብኡ ቀፂልና ናብ ዝርዝር ኣጋብሩ ክነተግብሮ ከለና ክሪአኩም እየ መጀመርያ ናብዛ ሊንክ ኣቲኹም ኣብ ክሮም ዝብል ኣቲኹም እዛ ሊንክ እዚኣ ናይታ ደስ ዝበለኩም ናይ ኢትዮጵያ ናይ ኣንበሳ ኣቢሲኒያ ወይ ድማ ቡና ባንክ ዝርያ ምላሽ ኣቲኹም ብዘን ሊንክ እዚአን መጀመርያ ፅሑፍ ማለት እዩ ካብኡ ዝርዝርን ከሪአኩም እየ እዚኣ ብናይ ኢትዮጵያ ከሪአኩም እየ ሸውዓተን ብታሕቲ ዘለዋ መተግበርቲ ከመይ ኢኹም ትገብርዎን ማለት እዩ ካብኡ መጀመርያ ትገብርዎ ከምፀልኩም እዩ እንታይ ትገብሩ ኣካውንትኩም ባዕሉ ምላሽ እናሃበኩም እናንምከና ኢና ክንቅፅሎ ማለት እዩ ቋንቋ ዘይተረዲና እውን ናብ ኣማርኛ ወይ ከዓ ናብ እንፈልጦ ቋንቋ ምትርጓም ይከኣል እዩ ናይ መጀመርያ ኣካውንትና ንእቱ መጀመርያ ናይ ኢትዮጵያ ተኮይኑ ሲቢኢ ፋይዳ ኢሉ ኣምፂልና ኣሎ ማለት እዩ ናይ ኢትዮጵያ ኢና ብዚኣ ተንታሕትወት ዘለዋ መምርሒ ናይ ኩለን ኣርእስቲ ብቻ እያ ኣዋሽ ተኮይና ፋይዳ ኣዋሽ ኢልካ ትቕፅል ለኻ ፋይዳ ኣቢሲኒያ ከምና ኢልካ ትቕፅል ለኻ እምበር ካልእ ኩሉ ሕጉ ኣሳርሑ ሓደ እዩ ማለት እዩ ሲቢኢ ፋይዳ ሲቢኢ .com ኢት እዚ ኢልካ እዛ ሊንክ እዚኣ ባዕላ ባኣ ጌርካ ሰርች ጌርካ ተኣቱ ኣለኻ ማለት እዩ እዚ ምስእትኻ ገፅ ክኸፍተልካ እዩ ባዕሉ እዚኣ ኢልካ ገፅ ክትከፍትካ ካብኡ ናይ ሒሳብ ቁፅርኻ ክትእትዮ ኢኻ ናይቲ ባንክኻ ቁፅሪ ሒሳብ ናይ ኣካውንትኻ ማለት እዩ ካብኡ ኦቲቪ ዝብል ንኽኢኻ ተኣቲ ካብኡ ሳልሳይ
حساب تكفت خلكم زو مزغوكم قصر السلكي ما ترى سلكي سيم زي كونس تشعو زو مزغوكم مست اكاونتكم زو تحاسكمو نابا ناي تنقسقس سلكم نافتا مساكم زلا تنقسقس يتسلك مالتيو سلاخه ناي حدا غزه مستير قصري او تي في لكا داو خلا خلكاي او تي في فيريفاي ጌርካ ናትካ ምዃኑ ተረጋግጸልኻ ማለት እዩ እዚ መስረጋገጽ ናትካ መበራዓይ ሎጊን ከተኣቱልኻ እንደገና ኦቲፒ ዝልክ ትነክኢኻ ሓምሻይ ፋይዳ ተለዋጽ ቁጽር 6 ኣሃዝ ኦቲፒ ዝብል እንደገና ነክኢኻ ተረጋግጸልኻ መበርሻሻይ ብድጋሚ እንደገና ብተንቀሳቀስ ስልክኻ ዝተላኣኸካ ናይ ሓደ ግዜ ምስጢር ቁጽሪ እቲኻ ኦቲፒ እንደገና ሃዙን ኢልካ እንደገና እቲኻ ቬሪፋይ ዝብል እንደገና ከዓ ተረጋግጸልኻ ማለት እዩ ካው ሻዓይ ኣለው ክፍለካይ እወትለልኻ ኣለው ኢልካ ኣቲኻ መበርሻምናይ ባዕሉ አክሰፕት ኤንድ አፕዴት ዝብል ክመጸልካዩ ነው መስለኻዮ ያው አፕዴት ኮይኑሎ ወዲኻለኻ ማለት እዩ ብዙ አረጋግጽካለኻ እንድሓር አክቲቭ ኮይኑ ምንም ዘብለካ ነገር የለ ናብ ባንክ ምኻደ የለ ናፍቲ ምኻደ የለ በኸምዚ ዓይነት መገዲ ጌርና ክንሰርሖ ንኽእልና ኣሕዋት ኣብ ግገዛና ኮይና ማለት እዩ ንሰማዕኹምኒ ላይክ ሼር ኮፒ ሊንክ ሪፖስት አጎርኩም ነቶም ካልኦት ንኸይድኹም ብቦታኦም ኮይኖም ወይ ድማ ኣስራርሓ ዛውዮም ነውሙን ዝሓሳብ ዚ ሼር ግበርዎም نسمعهم يغنيلنا بيتسمن مخان دما اينرسع لايك شير كوبي لينك ريبوست نغبرنا ناو كل نوصحايو مساخم صنحو اشو حزبي باند اور حزبي ميديا مساخم زلخو يغنيلي كمون كورتفنا انتلينا خمزي كخو تشعت مسالي لنا بمدوال خمزي غير خمسلنا يو صر حدا فور فايدا سيرفيس ناي اغلغلوت ناي فايدا دخا دليخا خلنا يو صر دما فور لانجويج تشينج ቋንቋን ምغيار خبرنا እዩ ደልኛ ዘለና ወጽር ሓደ ናይ ፋይዳ አገልግሎት ስለዝኾነ ወጽር ሓደ ንብል ካው ከምዚሉ ከምጸልና እዩ ሰንድም ሰልና ወጽር ሓደና ካው ትጌት ዩር ላስት ፋይዳ ናም በርካ ናይ ፋይዳ ቁጽር ንኽልኽልካ ናብ መሰጅ ወጽር ሓደ ኦኬ ትብልልኻ ሰንት ትገብርልኻ ማለት እዩ ካው ናብ ሞባይልካ ቱ ቴክስት ልእኸልካሎ ቦ ተተገልገልኻ ወዲኻለኻ ኣብዚ ከምዚ የሳርሑና نسمعكمني يغني لي حسابنا برنامجنا نمكتال كل جزء بيتسوكنوا تشاو